ሰላም ክቡራት ኣሕዋት፣ ከመይ ቀኒኹም? ደሓን ዶ ኣለኹም? ከም ዝፍለጥ ቅድሚ ሕጂ ተኸታታሊት ዛንታ ባድ ብላድ የቕርብ ነይረ። ግን ኣሰልቻዊ ድዩ ኮይኑ ዋላ እቲ ትምህርቲ ብዙሕ ኣይሕግዝን እዩ፣ ብዙሕ ሰብ ኣይተኸታተለን። ማራ እቶም ዝነበርኩም ከማን ጎዲልኩም። ምናልባት ኣሰልቻዊ ክኸውን ይኽእል እዩ። ሕጂ ካልእ ዓይነት ኣመሃህራ ጀሚረ ኣለኹ። ከምዛ ትርእይዋ ዘለኹም በብቑሩብ ብክላስ ናይ ዎርድስ እንዳምጻኹ ወይ ኣብ ውሽጢ ክፋል እውን ቶፒክ ነናቱ እንዳገበርኩ ከምዚ ገይረ ከቕርብ ክፍትን እየ መዓልታዊ። ክትከታተሉ ኸኣ ብትሕትና ይሓትት ማለት እዩ። ሕጂ መጀመርታ ንኣትዎ ዘለና ኣርእስቲ ብዛዕባ ለንቀነ ብሓፈሻ ማለት እዩ፣ ብዛዕባ ኣጀክቲቭስ ኢና ክንዛረብ። ኣጀክቲቭስ ክንሶም ከማን ብዛዕባ ኣጀክቲቭስ ኦፍ ፊሊንግ ማለት እዩ። ሕጂ ከምዞም ንሪኦም ዘለና ቅጽል፣ መጀመርታ እቲ ኣጀክቲቭ እንታይ ማለት እዩ? ቅጽል ማለት እዩ ብትግርኛ። እንታይ ኸ ማለት እዩ ቅጽል? ንሓደ ሽም ዝገልጽ ማለት እዩ። ንሓደ ሰብ ድዩ ንሓደ ሽም ድዩ ዝገልጽ ኣጀክቲቭ ይበሃል። ንናውን ዝገልጽ ማለት እዩ። ካብኡ ናብኡ ኸዓ እቶም ዓይነት ናውን ዝገልጹ ኸዓ ብዛዕባ ስምዒት ዝገልጹ ቅጽላት ማለት እዩ። ከምኡ ኢና ክንርኢ ለንቀነ። ሕጂ ቀዳመይቲ ንሪኣ ዘለና እንታይ እያ? እባሽት። እባሽት ሕጂ ሓፈረ፣ ሓነኸ ማለት እዩ። ኤግዛምፕል ሃለዉ፣ "He said nothing but looked abashed." እዚ ሕጂ እንታይ ዝብል ዘሎ? ንሱ ወላ ሓንቲ ኣይበለን፣ ግን ዝሓነኸ ይመስል ነይሩ። ሕጂ እዚ ስምዒት እዩ። ምሕናኽ ሕጂ ስምዒት ማለት ኣብ ውሽጥኻ ብእምሮኻ ዝስማዓካ ነገር ወይ ብነብስኻ ድዩ ኩሉ ዝስማዓካ ነገር ማለት እዩ። ሕጂ እዚ ምሕፋር ተሰሚዕዎ እዩ፣ እዚ ሕጂ ስምዒት እዩ። ሕጂ መን እዩ ሕጂ እቲ ሉክድ እባሽት ዝብል ዘሎ? ንሱ። ንሱስ እንታይ ይመስል ነይሩ? ዝሓነኸ ይመስል ነይሩ። እቲ ስምዒት ናቱ ስለ ዝገልጽ ዘሎ ሕጂ እዚ ብኸም ኢና ኣብ ስምዒት እቲናዮ። ካልኣይቲ ኣቦሚናብል። ኣቦሚናብል ሕጂ ኸዓ ኣስካሕካሒ ማለት እዩ። እዚ እውን ናይ ስምዒት እዩ። ወይ ከዓ ኣዝዩ ሕማቕ፣ ክልተ ዓይነት ትርጉም እዩ ዘለዎ። ኣስካሕካሒ ወይ ከዓ ኣዝዩ ሕማቕ ፎእ ዘብል ነገር ማለት እዩ። ቀዳመይቲ ኤግዛምፕል፣ "The judge described the attack as an abominable crime." እዚ ሕጂ እንታይ ዝብል ዘሎ? እቲ ዳኛ ነቲ መጥቃዕቲ ኣስካሕካሒ ገበን ኢሉ ገሊጽዎ። ብጣዕሚ ኣስካሕካሒ፣ ዘስካሕክሕ ገበን ኢሉስ ገሊጽዎ ብለና ኣሎ። ሕጂ እታ ኣቦሚናብል ንምንታይ እያ ትገልጽ ዘላ? ነታ ክራይም። እታ ክራይምስ እንታይ ኣለዋ? ዘስካሕክሕ፣ ንዓኻሲ ዘስካሕክሓካ ማለት እዩ። እንተ ክሰምዖ ድዩ ክተብሎስ በቃ መስካሕክሕ ማለት እዩ። ኣብ ስምዒትካ እያ ኣትያ ታሽሙ ትገብር ዘላ። ሕጂ ኣብ ናይ ስምዒት ቅጽል እያ ማለት እዩ። ነታ ክራይም ትገልጻ ኣላ። እቲ ክራይምስ እንታይ እዩ? እንታይ ዓይነት ስምዒት እዩ ዝገብረካ? የስካሕክሓካ። ምስክሕካሕ ስምዒት እዩ። ሕራይ ንኸይድ ካልኣይቲ ማለት እዩ። ክልተ ትርጉም ኣለዋ ኢልና፣ ሓንቲ ምስክሕካሕ ወይ ኣስካሕካሒ ማለት ኢልና፣ እታ ካልኣይቲ ኸዓ ሕማቕ ማለት እዩ። ኣብታ ናይ ሕማቕ ዘላ ኤግዛምፕል ንርአ። "We were served the most abominable coffee." ሕጂ እንታይ ዝብል ዘሎ? ንሕና ኣዝዩ ሕማቕ ቡን ኢና ተዋሂብና ወይ ተኣናጊድና ድዩ ዝበሃል? እዚ ኣብ ቤት መግቢ ወይ ይኹን ኣብ ገለ ሰብ ክበካ ከሎ ሰርቭ ይበሃል። ከምዚ ከተኣናግደካ ከሎ ሕማቕ መግቢ ገይሮም እዮም ኣተኣናጊዶምና፣ ከምኡ ወይ ሂቦምና ወይ ተዋሂብና፣ እሱ ማለት እዩ። ሕጂ እቲ ኣዝዩ ሕማቕ ቡን ትብል ዘላ ሕጂ እንታይ እዩ? ደስ ዘየብል ማለት እዩ። እቲ ቡንስ እንታይ እዩ? ደስ ዘየብል ስምዒት ኣለዎ፣ ይህበካ ንዓኻ ማለት እዩ። ደስ ኣይብለካን፣ ሕማቕ እዩ ማለት እዩ። እዚ ስምዒት ይገልጽ ኣሎ ማለት እዩ። ካልኣይቲ፣ ሳልሰይቲ ኸዓ ናይ መወዳእታ ኤግዛምፕል ኣክሪሞኒስ እያ ትብል ዘላ። ኣክሪሞኒስ ሕጂ እንታይ እዩ? ኣክሪሞኒስ፣ ኣክሪሞኒስ ሕጂ ቂምታ ወይ ቆይቂ ዝመልኦ ማለት እዩ። ሕጂ ኩሉ ግዜ ቂምታን ቆይቅን ኣብ ምንታይ እዩ ዘሎ? ኣብ ክትዕ ድዩ፣ ኣብ ፍትሕ ድዩ፣ ኣብ ኲናት ድዩ፣ ኣብ ክልተ ተጸራሪ ነገር ሕጂ ከምኡ በቃ ከምዚ ምሻላ፣ ኣሕ፣ ወዲ ሰበይቲ፣ ኣሕ፣ ኣንታ ጓሓፍ ገለታት ከምኡ እንዳበልካ እንዳተቐያየምካ እንዳ ቂምታን ገለን ዕግርግርን ዘለዎ ነገር እንተኾይኑ ሕጂ ኣክሪሞኒስ ዝበሃል ማለት እዩ። ሕጂ ብዚኣ ኤግዛምፕል እንታይ ኣላ? ሓንቲ ብዛዕባ ፍትሕ ኣምፂኦም ኣለዉ፣ ኣምፂአ ኣለኹ ኣብዚኣ። "His parents went through an acrimonious divorce" ይብል ኣሎ። ሕጂ እንታይ ዝብል ዘሎ? ሕጂ ስድርኡሲ ኣዝዮም በቃ ኣዝዩ ቆይቅን ቂምታን ዝመልኦ ፍትሕ እዮም ኣሕሊፎም። ክፋትሑ ከለዉሲ ማራ ተቐያይሞም ተፀራሪፎም በቃ ብዕግርግር እዮም በቃ ተፋቲሖም ወዲኦም ማለት እዩ። ከምኡ እዩ ዝብል ዘሎ ሕጂ። ሕጂ እዚ ኤክሪሞኒዮስ ከም ዝበልኩኹም ኣብ ክልተ ነገር ተጋራጫዊ ነገር ኣብኡ ንዕኡ ዝገልፅ እንድዩ፣ ኣብኡ ዘሎ ስምዒት ዝገልፅ እዩ። ሕጂ እቲ ስምዒት ከዓ ብጣዕሚ ቂምታን ገለን ቆይቅን ገለታት ዝመልኦ እንተኾይኑ ኣክሪሞኒዮስ ንብሎ ማለት እዩ። ሓራይ እምበኣር ክቡራት ተኸታተልቲ ናይ ሎማዓንቲ ቃላት እዚአን ይመስላ ነይረን። ቀስ ብቐስ ከምዚኣ እናገበርና በብሰለስተ ወይ ክሳብ ሓሙሽተ ከምኡ እንዳገበርና ከነቕርብ ኢና ቀጻሊ። ንስኹም ከዓ ተኸታቲልኩም ስምዕዎ፣ ክጠቕመኩም ከዓ ተስፋ እገብር። እሞ ኣብ ካልእ ትሕዝቶ ጽባሕ የራኽበና። ሰናይ መዓልቲ።